እንታይ ዓይነት እምነት እዩ ዘለኒ? ኣብ ገንዘብ ዘለካ እምነት እንታይ ገንዘብ? ኣንጻር እምነት፣ ኣንጻር ኣተሓሳስባ ድዩ ዘለኒ ኣብ ገንዘብ? ኣብ ሃብቲ ዘለካ ኣረኣእያ፣ ኣብ ዕቤት ዘለካ ኣረኣእያ፣ ኣብ ሃብታማት ሰባት፣ ሰባት ክዓብዩ ከለዉ ትሕጎስ ዲኻስ ዋላ ትሓርቕ? ብዙሓት ሰባት ኣለዉ፣ ሃብታማት ሰባት እንድሕር ሪኦም በቃ ከም ጸላእቲ፣ ከም ሰይጣን ዝርእይዎም። ሄይ ሊስን፣ ክትህብትም ዘለካ ተኽእሎ ንስኻ ትሕቲ ዜሮ እዩ። ምኽንያቱ ንምንታይ? ኣንጻር እቲ ዕላማ ኢኻ ትኸይድ ዘለኻ። ሓደ ሰብ ሰሪሑ፣ ጽዒሩ፣ ጎዩ ዘምጽኦ ሲ ኣብ ክንዲ ነዋት ከመይ ገይረ ካብኡ ይመሃር ኣብ ክንዲ ትብል እንድሕር ትጸልኦ ኣለኻ ኮንካ ንዓኻ እውን ትበጽሖ ደረጃ የብልካን ማለት እዩ። ሶ ስለዚ እምነትና ኣብ ነገራት ሎማዓንቲ ክንፍትሾም ክንክእል ኣለና። እምነትና ሒዞምና ኣሲሮምና ድዮም ዘለውስ ወይሲ ኤክስፓንድ ንክንገብር ንክንዓብዮም ገዲፎምና ዘለዉ? ምኽንያቱ በቲ መጠን ዝኣመንካዮ 1000 ክገብር ዝኽእል እንተኢልካ ናይ 1000 ዶላር ተምጽእ፣ 10,000 ክገብር ይኽእል ኢልካ እንድሕር ኣሚንካ ኸዓ ናይ 10,000 ዶላር ከተምጽእ ትኽእል ኢኻ ማለት እዩ። ምኽንያቱ ንዝኣምን ወላ ሓንቲ ኣብዚ ምድሪ ኢምፖሲብል ዝበሃል ነገር የለን። ኩሉ ይከኣል እዩ ንዝኣምን።